ወላህ ስብሓነ ወተዓላ እዛ ኡማ እዚኣ ኡመቱ ሙሓመድ ክገልጻ ከሎ ብምንታይ ገይሩ ገሊጽዋ? ምንቅስቓሳትካ የንጸባርቕ። እዚ ግርማ እዚ ኣባኻ የንጸባርቕ ማለት እዩ። ጽቡቕ ጌርካ ምስኦም ጽቡቕ ርክብ ንኽህልወካ ተኣዚዝካ ኢኻ። ያ ባስኻ ትብድል ኣለኻ፣ ትጋገ ኣለኻ ትብሎ እንተ ደኣ ዘየለኻ ኮይንካ እንታይ ክኸውን ማለት እዩ? إن الصدقة على المسكين صدقة፣ ንመስኪን እታ ሰደቃ ትባ ሓንቲ ሰደቃ እያ። إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه وسلم تسليما كثيرا. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኩልኹም ተኸታተልቲ መደብ ትግርኛ ኣብ ቲቪ ኣፍሪቃ፣ ብመጀመርያ እስላማዊ ሰላምታይ የመሓላልፈልኩም። ኣሰላሙ ዓለይኩም ወራሕመቱላሂ ወበረካቱ። እንሻ ኣላህ ተዓላ ሕጂ እነሀ ሓድሽ መደብ ሒዘልኩም ቀሪበ ኣለኹ። እዚ መደብ እዚ ካብ ሎም መዓልቲ ጀሚሩ ክቕጽል እዩ እንሻ ኣላህ ተዓላ። ኣርእስቱ እውን ስሙ ብቋንቋ ዓረብኛ መሓስን ኣልእስላም ክኸውን እንከሎ፣ ብትግርኛ እውን ግርማታት እስልምና ኢለ ሰምየ ኣለኹ ማለት እዩ። ግርማታት እስልምና። ምኽንያቱ እታ መሓስን ማለት ኩሉ ዘማልአት እያ፣ ጽባቐ፣ ግርማ፣ መልክዕ። እሞ እዚ እስልምና እዚ ናቱ ግርማ ኣለዎ። ሓደ ግርማ ዘይኮነስ በብዓይነቱ ግርማታት ከም ዘለዎ ክንፈልጥ፣ እዚ ግርማታት እዚ፣ እዚ ብልጸታት እዚ፣ እዚ መልክዕ እዚ ገዛእ ርእሱ ነቲ ሃይማኖትካ ከተስተማቕር ዝሕግዝ ስለ ዝኾነ፣ ብዛዕባኡ ክንዛረብ እውን ሓሲበ ኣለኹ ማለት እዩ። እዚ እስልምና እዚ ክብርን ልኡልነትን ውሕለላን ዝመልኦ ሃይማኖት ስለ ዝኾነ፣ እዚ እውን ክንፈልጦ ኣለና። ሓበን እውን ርግኣትን ልኡልነትን ወይ ከዓ ልኡል መንፈስን ይስምዓና ማለት እዩ። እዚ ነገራት እዚ፣ እዚ ናይ እስልምና እዚ ብልጸታት ወይ ከዓ ግርማታት ክንፈልጥ ከለና። ስለዚ ብሓጺሩ ክንብሎ ንኽእል፣ እስልምናስ ክትኣምነሉ ዘየሕፍረካ፣ ክትዕድመሉ እውን ዘየሰክፈካ፣ ክትጓዓዘሉ ዘምሕረልካ ዓይነት ሃይማኖት እዩ። ስለዚ ሓበን ክስምዓካ ኣለዎ፣ ክብሪ ክስምዓካ ኣለዎ። ፈጺምካ ስኽፍ ክብለካ የብሉን። እቲ ሃይማኖትካ ክቡር ሃይማኖት እዩ። ኣንታ ኣስላማይ፣ ልዑል ሃይማኖት እዩ። ነዚ እስልምና እዚ ድማ ግርማታት ዝመልኦ እስልምና እዩ። ካብዚ ናይ እስልምና ግርማ እውን እስኻ ግርማ ክትለብስ ስለ ዝኾንካ፣ እቲ ግርማታት ናይ እስልምና እንታይ ከም ምዃኑ እንሻ ኣላህ ተዓላ ኣብዘን ዝመጻ ዘለዋ መደብና ኩለን ብዛዕባአን ክንዛረብ ኢና ማለት እዩ። ዝኾነ ኮይኑ እውን እቲ እስልምና ግርማታት ናቱ ኩሉ ክትጠቕሶ፣ ኩሉ ከተማልኦ ቀሊል ኣይኮነን። እስልምና ንገዛእ ርእሱ ኣብ ግርማን ኣብ መልክዕን ኣብ ጽባቐን እተመስረተ ስለ ዝኾነ ማለት እዩ። والله سبحانه وتعالى كما قال النبي صلى الله عليه وسلم كتب الإحسان، إن الله كتب الإحسان على كل شيء። ነቢ ሰለላሁ ዐለይሂ ወሰለም ይብሉ፣ ኣላህ ስብሓነሁ ወተዓላ ኣብ ኩሉ ነገራት ኢሕሳን ኣዚዙ እዩ። ኢሕሳን እንታይ ማለት እዩ? ንዝኾነ ነገርሲ ጽቡቕ ነገር፣ ልዑል ነገር ክኸውን። فإذا قتلتم ይብል፣ فإذا قتلتم فأحسنوا القتلة وإذا ذبحتم فأحسنوا الذبح وليحد أحدكم شفرته وليرح ذبيحته። ወላ እውን ኣብቲ ንመቕተልቲ ክኸውን ከሎ፣ ንማሕረዲ እንስሳ ክትሓርድ እንከለኻ፣ ትሕረድ እያ ዘላ እሞ ትመውት እያ ዘላ ኢልካ ብዝኾነ መንገዲ ትቐትላን ኢኻ፣ ብዝኾነ እውን ኣይትሓርዳን ኢኻ። ሊኣኑ ነቢ ሰለላሁ ዐለይሂ ወሰለም እንታይ ኢሎም? ኣሕሲኑ ኢሎም ማለት እዩ። ፈያ እንተ ደኣ ክትሓርዱ ኣለኹም ኮይንኩም እውን ጽቡቕ ኣተሓራርዳ ጌርኩም፣ ነታ ትሕረድ ዘላ ገንሸል ትኹን፣ ጤለ በጊዕ ትኹን፣ ዝኾነ ትኹን ዓይነት እንስሳ ክትበልዓ ኢልካ፣ ወላ ኣላህ ስብሓነሁ ወተዓላ ኣፍቂዱልካ ይኹን፣ ግን ኢሕሳን ጌርካ፣ ግርማ ጌርካ ክትሓርዳ ኣለካ ማለት እዩ። ንዓኣ ከም ዘየቐንዝዋ፣ ንዓኣ ነታ ትሕረድ ዘላ ማለት እዩ። እቲ ነገር እውን ኣብ ነፍስኻ ነቲ ትፍጽሞ ዘለኻ ስራሕ ከም ዘይትጸልኦ ክኸውን ማለት እዩ። ስለዚ እዚ ዲን እዚ፣ እዚ እስልምና እዚ ነቢና ሙሓመድ ሰለላሁ ዐለይሂ ወሰለም ሒዞሞ መጺኦም ዘለዉ ምሉእነት ዘለዎ ሃይማኖት ስለ ዝኾነ፣ ብልጽነት ዘለዎ ሃይማኖት ስለ ዝኾነ፣ ራሕማን ርህራሀን ዝመልኦ ሃይማኖት ስለ ዝኾነ፣ ኣላህ ስብሓነሁ ወተዓላ ቅድሚ ሕጂ እውን ብኻልኦት ኣንብያ፣ ብኻልኦት ልኡኻን ሃይማኖታት፣ ክታብቲ ኣውሪዱ ነይሩ እዩ። ግን እዛ እስልምና እዚኣ ኣላህ ስብሓነሁ ወተዓላ ፈልዩ ናይ በይና መልክዕን፣ ናይ በይና ጸጋን፣ ናይ በይና ርህራሀን በብዓይነቱ ሰናይ ዝመልኣን ገይርዋ ማለት እዩ። ወላህ ስብሓነሁ ወተዓላ ኩሉ እቲ ዝኣዘዞ ኸዓ ካብ ናቱ እሱ ዝለኣኾ ስለ ዝኾነ፣ إن هو إلا وحي يوحى كما قال الله سبحانه وتعالى፣ ዋሕይ ናቱ ስለ ዝኾነ፣ እዚ እስልምና እዚ ናቱ ስለ ዝኾነ ግርማን መልክዕን ዘለዎ ኮይኑ ማለት እዩ። ስለዚ ፍልዩነት ናብዚ እስልምና ክንርኢ ኢና። እቲ እንጠቕሶ ንኣብነት ወይ ከዓ መልክዕን ግርማታትን ናይ እስልምና ኢና እንጠቕሶ ዘለና። ገለ ገለ ካብቲ ግርማታት ምናልባሽ ኣብ ገለ ካልእ ሃይማኖታት እውን ክርከብ ይከኣል እዩ። ግን እቲ ናይ እስልምና ግርማታት ጥራይ ምስቲ ካልእ ሃይማኖት ዝቃዶ ጥራይ ደይኮነ፣ ኣሎ ግርማታት ፈጺሙ ኣብ ካልእ ሃይማኖት ክትረኽቦ ዘይትኽእል፣ ፈጺምካ እውን ንዕኡ ዝመስል እውን፣ ንዕኡ ዝዳረግ እውን ዘይትረኽበሉ ፍሉይነት ዘለዎ፣ እቲ እስልምና ንገዛእ ርእሱ ኣብቲ ግርማታት ናቱ ፍሉይነት ዘለዎ ግርማታት ከም ዘለዎ ነዚ ነገራት እዚ እውን ክንጠቅስ ኢና ማለት እዩ። እቲ ኣላህ ስብሓነሁ ወተዓላ ነዚ ሃይማኖት ባዕሉ እዩ መሪጹልና ማለት እዩ። እቲ ጎይታ ዝመረጾ ድማ ናይ ግድን ግርማ ክህልዎ ኣለዎ ማለት እዩ። إن الدين، كما قال الله سبحانه وتعالى፣ ኣላህ ስብሓነሁ ወተዓላ እንታይ ይብል? إن الدين عند الله الإسلام። ሃይማኖት ሓቂ፣ ሓቂ ሃይማኖት፣ ቅኑዕ ሃይማኖት ኣብ ቅድሚ ኣላህ ስብሓነሁ ወተዓላ ወይ ከዓ ኣብ ዓይኒ ኣላህ ስብሓነሁ ወተዓላ እንታይ እዩ? እቲ እስልምና እዩ። እስልምና ክበሃል ከሎ ከዓ እንታይ እዩ? ንጎይታ ንኣላህ ስብሓነሁ ወተዓላ ብምሉእነት ንዕኡ ኢድካ ክትህብ ከለኻ፣ ንዕኡ ከተስተስልም እንከለኻ፣ እዚ እዩ እቲ እስልምና ማለት እዩ። ስለዚ እቲ እስልምና እቲ መልክዓት ናቱ፣ እቲ ግርማታት ናቱ ኣብ ኩሉ ነጥብታቱ ኢኻ ትረኽቦ፣ ኣብ ኩሉ ጉዳያቱ ኢኻ እትሪኦ ማለት እዩ። ኣብ ጭብጥታቱ እንተ ደኣ ኮይንካ ክትረኽቦ ኢኻ። ኣብ ቀንድታት እስልምና፣ ኣብቲ ቀንድታት መሰረታት ናይ እስልምና እንተ ደኣ ኬድካ፣ ኣብኡ እቲ መልክዑን እቲ ግርማናቱን ክኽሸፈልካን ክበርሃልካን እዩ። ኣብቲ ጨናፍሩ እንተ ደኣ ኬድካ እውን በብዓይነቱ ግርማ ክትረኽበሉ ኢኻ። ኣብቲ ሸርዑን፣ ኣብቲ ሕግታት ናቱ፣ ኣብቲ ቀይድታት ናቱ፣ ኣብቲ ውሳኔታት ናቱ፣ ኣብቲ ገደባት ናቱ፣ ኣብ ኩሉ ኮታ እንታይ ክትርኢ ኢኻ ማለት እዩ? እዚ ዘይበሃል ግርማ፣ ዓይንኻ ዝመልእን ልብኻ ዘሐጉስን ዓይነታት ግርማ ክትርኢ ከም ምዃንካ፣ ኣብዚ ናይ ለምቅነ ዝቦ ዘለኹ ደርስን ኣስተምህሮን ክተደልዩ ከም ምዃንኩም ውዕል ይኣትወልኩም ማለት እዩ። ምናልባሽ ገለገለ ሰባት ወይ ከዓ እዚ ዲን እስልምና ክጥቀሰሉ እንከሎ ብኣሉታዊ ዓይኒ ዝርእዮ ሰብ እውን ኣይሰኣንን ይኸውን ማለት እዩ። እዚ ሰብ እዚ ጉድለት ስለ ዘለዎ እዩ ደኣ እምበር፣ ንፍልጠት ተዝህልዎ ነይሩ፣ ተፍልጠቱ ምሉእነት ተዝህልዎ ነይሩ፣ ከምዚ ዓይነት ርእይቶ ኣይምሃለዎን ነይሩ። ምኽንያቱ እንታይ እዩ ዝርኢ ዘሎ ሕጂ? እሱ እንታይ ክብለካ፣ እንተ ደኣ እስልምና ርኢናዮስ ወይ ከዓ ኣብ እስልምና እንተ ደኣ ሓደ ሰብ ኣሚኑ ክኸይድ እንተ ደኣ ኮይኑ፣ እቲ እስልምና ከምዚ ቀይዲ ገይሩ ይወስዶ ማለት እዩ። ከም ድላይካ ብነጻ ክትንቀሳቐስ ከም ዘይትኽእል፣ ተቐይድካ ኢኻ ትኸይድ። ኩሉ ሕግታት ዝመልኦ፣ እዚ ግበር፣ እዚ ትግበር፣ እዚ ፈጽም፣ እዚ ትፈጽም እናበለ ስለ ዝእዝዝ፣ እስልምናስ ክቕይደኒ ዝብል ወይ ከዓ ክኣስረኒ እዩ ዝብል ርእይቶ ገለገለ ሰባት እውን ክህልዎም ይኽእል እዩ። ግን እዚ ርእይቶ እዚ ካብ ሓቂ ዝረሓቐ ከም ምዃኑ ክንገልጾ ኢና። ስለምንታይ? እስልምና ንገዛእ ርእሱ ናይ ነጻነት ሃይማኖት እዩ። ኣብ ክንዲ ንሰብ ከማኻ ባርያ ትኸውን፣ ኣብ ክንዲ ንእምንን ዕንጸይትን ባርያ ትኸውን፣ ኣብ ክንዲ ንፍጡር ከማኻ ሰብ ኮይኑ፣ ገረብ ኮይኑ፣ ጸሓይ ኮይና፣ ጋኒን ኮይኑ፣ ኣብ ክንዲ ንዚኦም እተምልኽ፣ ካብ ኩሉ ኣምልኾታት ናጻ ኮይንካ፣ ነቲ ዝፈጠረካ ጎይታ ጥራይ ኢኻ እተምልኽ ማለት እዩ። እዚ ኣምልኾት እዚ ኣበይ ይርከብ? እዚ እቲ ናጽነት ዝበሃል ደኣ እምበር፣ እንተ ደኣ እስኻ፣ ወይ ከዓ እንታይ ኢኻ ክትከውን ማለት እዩ? ባርያ ናይ ነብስኻ። ባርያ ናይ መን? ናይ ነብስኻ። እዛ ነብስኻ እዚኣ ትመልከካ ማለት እዩ። ዊንታኻን ድልየትካን፣ ጽላለ እንተ ደኣ ኣለካ ኮይኑ፣ ወይ ከዓ እቲ ቀይዲ በተኽ ኮይንካ ክትከይድ ከለኻ፣ ነብስኻ ኣብ ዝመርሐትካ ንጥፍኣት፣ ንሕማቕ ነገር፣ ንስኽራን፣ ንዕብዳን እንተ ደኣ ትመርሓካ ኮይንካ፣ ናይ ዊንታ ባርያ ኮይንካ ማለት እዩ። ናይ ሻህዋ፣ ናይ ስምዒትካ ባርያ ትኸውን ኣለኻ ማለት እዩ። تعس عبد الدينار، تعس عبد الدرهم። ነቢ ሰለላሁ ዐለይሂ ወሰለም ንባርያ ማልን፣ ንባርያ ገንዘብን፣ ንባርያ ባጤራን፣ እዚ ሰብ እዚ ቁርሱስ ከም ምዃኑ ነቢ ሰለላሁ ዐለይሂ ወሰለም ጠቒሶም እዮም ማለት እዩ። ስለምንታይ? ባርያ ናይ ማል፣ ናይ ገንዘብ ስለ ዝኾነ፣ ምእንቲ ገንዘብ፣ ምእንቲ ማል፣ ዝኣዘዝካዮ ይፍጽም ማለት እዩ። እንተ ወዕረድካዮ ምንም ሽግር የብሉን። እንተ ሃረምካዮ ምንም ሽግር የብሉን። እንተ ጸረፍካዮ ምንም ሽግር የብሉን። ገበን ክፍጽም፣ ሕማቕ ነገር፣ ጸይፊ፣ ንኻልእ ሰብ ክጎድእ ምንም ሽግር የብሉን፣ ጥራይ ገንዘብ ይርከብ ማለት እዩ። እዚ ባርያ ናይ ምንታይ ይኸውን ኣሎ ማለት እዩ? ናይ ማል ይኸውን ኣሎ ማለት እዩ። ስለዚ እዚ ጉዳያት እዚ ኩላህና ተገዲስና ኣተኪርና እንተ ደኣ ከነስተብህላሉ ኮይና፣ እቲ እስልምናናን እቲ እምነትናን ንገዛእ ርእሱ እንታይ ኣለዎ ማለት እዩ? ዓቢ ግርማ ከም ዘለዎ ክንፈልጥ ንኽእል ማለት እዩ። እዚ ጉዳይ እዚ፣ እዚ ግርማታት እስልምና ምፍላጥ ንገዛእ ርእሱ ቀሊል ጌርና ክንወስዶ የብልናን። ምኽንያቱ ኣገዳስን ኣድላይን እዩ። ንዓኻ ኣንታ በዚ እስልምና እዚ ኣሚንካ ዘለኻ ኣድላይ እዩ። ምኽንያቱ ኣብቲ ኢማንካ ንገዛእ ርእሱ ቀጥ ከብለካ፣ እቲ ትኸዶ ዘለኻ መንገዲ እውን ኣብ ብርሃን ክትከይድ፣ ኣበይ ከም ትኸይድ ዘለኻ እናፈለጥካ፣ ኣብ እቲ እስልምና ንገዛእ ርእሱ እውን እናስተማቐርካዮ፣ እናኾምሳዕካዮ ትኸይድ ማለት እዩ። ጥዑም ጥዑም ከም ምዃኑ እናተፈለጠካ ትኸይድ። ከምኡ እውን እንተ ደኣ ንኻልእ ሰብ ክትጽውዓሉ ኮይንካ፣ እንተ ደኣ ንኻልእ ሰብ ክትሕብረሉ ወይ ከዓ ናብኡ ከተእቱ ኮይንካ እውን እቲ ግርማ ናይዚ እስልምና እዚ ንዓኻ ይሕብነካን ንዓኻ ብዝያዳ እቲ ነገር የፍትወካን ከም ምዃኑ ንሪኦ ማለት እዩ። ስለዚ እዚ ዕልሚ እዚ ወይ ከዓ እዚ ዓይነት እዚ ፍልጠት እዚ ኣገዳሲ እዩ። ሓደ ካብቲ ፋይዳ ናቱ፣ ካብቲ ረብሓ ናቱ ነዛ ከምዚ ዓይነት ፍልጠት ክንፈልጥ እንከለና፣ ቀዳማይ ነገር እዚ ፍልጠት እዚ ክቡር፣ ካብቲ ክቡር ዝኾነ ኣፍልጦታት ዕልምን ይኸውን ማለት እዩ። ስለምንታይ? ምኽንያቱ ምስቲ እስልምና እተኣሳሰረ፣ እቲ ፍልዩነት ናይ እስልምና ተርኢ ስለ ዘለኻ፣ እቲ ክብሪ ናይ እስልምና ተብርህ ስለ ዘለኻ፣ ነዚ ነገራት እዚ እውን እንተ ደኣ ተፈሊጡ፣ እንተ ደኣ ኩሉ ሰብ እውን ተማሂርዎ፣ እዚ እስልምና ንገዛእ ርእሱ ፈጺምካ ኣይክትገድፎን ኢኻ ማለት እዩ። ካልኣይ ካብቲ ፋይዳ ናቱ እውን እንተ ደኣ ርኢና፣ ደቂ ሰብ ንገዛእ ርእሶም እተፈላለየ እምነት እዩ ዘለዎ ማለት፣ ኩሉ እስላማይ በዓል ኢማን፣ እቲ እምነቱ ሓደ ኣይኮነን። እቲ ሚዛን ናይ እምነት ኣብ ልብኻ እተፈላለየ እዩ። ሓደ ኣሎ ኢማኑ ሓያል ብርቱዕ ዝኾነ፣ ሓደ ኸዓ ዝፈኾሰ ኣሎ። ገዛእ ርእሱ ካብቲ ዓቂዳ ናይ ኣህለ ሱና ወልጀማዓ ክብሉ ከለዉ፣ ዝያደት ልኢማን ወንቁሳንሂ። ኢማንሲ እንታይ ይብሉ? ይድንፍዕ ወይ ከዓ እውን ይሰንፍ ይደክም እዩ። መዓስ እዩ ዝድንፍዕ ወይ ከዓ ዝዛይድ? ሰናይ ተግባር ክትፍጽም ከለኻ፣ ጽቡቕ ክትፍጽም ከለኻ፣ እዚ እቲ ኢማንካ ሓያል ከም ምዃኑ ትርኢ ኣለኻ ማለት እዩ። እንተ ደኣ ማዕስያ ትገብር ኣለኻ ኮይንካ፣ ገበናት ትፍጽም እንተ ደኣ ኣለኻ ኮይንካ ግን፣ እቲ ኢማንካ እንታይ እናኾነ ይኸይድ ኣሎ ማለት እዩ? እናደኸመን እናሰነፈን ይኸይድ ኣሎ ማለት እዩ። ስለዚ ደቂ ሰብ ኣብቲ እስልምና፣ ኣብቲ ኢማን ንገዛእ ርእሶም እተፈላለየ እዩ ዘለዎም። ገሊኦም ዓቢ ኢማን ኣለዎም፣ ገሊኦም ከኣ ድኽም ዝበለ ኢማን ኣለዎ ማለት እዩ። እሞ ኸኣ እቲ ሰብ፣ እቲ በዓል ኢማን፣ ነዚ እስልምና እዚ ክፈልጥ እንከሎ፣ ነዚ ከም ዝኣመሰለ መሓስን ወይ ከኣ ግርማታት እስልምና ክፈልጥ እንከሎ ብጣዕሚ ታሕጓስ ይስምዖ ማለት እዩ። እቲ ኢማኑ እውን እናበርተዐ ይኸይድ፣ እናበረሀሉ እውን ይኸይድ። ስለዚ እቲ ኢማን ንገዛእ ርእሱ ኣብቲ በዓል ሓያል ኢማን ወይ ከዓ ኣብቲ በዓል ስንፈት ዘለዎ ኢማኑ እቲ መሓስን ኣልእስላም፣ እቲ ግርማታት እስልምና ክፍለጠሉን ክፈልጦን እንከሎ፣ ክመሃሮን እንከሎ እቲ ኢማኑ እናበርትዐን እናደንፍዐን ይኸይድ ማለት እዩ። ከምኡ እውን እንዳህልካ ደኣሲ፣ ናይ እዚ እስልምና እዚ ንገዛእ ርእሱ ዳዕዋ ዝበሃል ኣለና። ኣብ ዲን ኣልእስላም ሓደ ካብቲ ቀንድታት ክንግደሰሉ ዘለና ንዓኻ ንነብስኻ ኣስሊምካ፣ ኣመስሊምካ፣ ኣብ እስልምና ኮይንካ ኣሚንካ ንበይንኻ እዚ እስልምና እዚ ካልእ ሰብ ኣይተዓድመሉ ዝብል ኣይኮነን። እንታይ ደኣ እቲ ኢማን፣ እቲ እስልምና ንገዛእ ርእሱ ብርሃን ስለ ዝኾነ፣ ሰናይ ስለ ዝኾነ፣ እስላማይ እውን ሰናይ ኣብ ኩሉ ክብጽሕ ስለ ዝደሊ፣ እቲ ሰናይ ንበይንኻ ክትገብሮ የብልካን። እንታይ ደኣ ንዓኻ ንኻልኦት እውን ክትዕድመሉ ኣለካ ማለት እዩ። ስለዚ እቲ መሓስን ኣልእስላም፣ እቲ ግርማታት እስልምና እሞ ኸኣ ብኡ ጌርካ ንሰብ ዳዕዋ ክትገብር፣ ጻውዒት ትገብረሉ፣ ተብርሃሉ ከለኻ፣ ዝኾነ ይኹን ሰብ እንተ ደኣ ፍጥረቱ ቅኑዕ ፍጥረት ኮይኑ፣ ናይ ጥፍኣት፣ ናይ ኽያና፣ ናይ ጥልመት ዘይተሓወሶ እንተ ደኣ ኮይኑ፣ እዚ ሰብ እዚ፣ እቲ መሓስን ኣልእስላም፣ እቲ ግርማታት እስልምና ክትጠቕሰሉ እንከለኻ፣ ቀልጢፉ ክቕበል ማለት እዩ። ሓቂ ስለ ዝኾነ፣ እቲ ግርማ ናቱ ስለ ዝሪኦ ዘሎ፣ ቀልጢፉ ነቲ እስልምና ይቕበሎ ማለት እዩ። ምኽንያቱ ጥቕሚ ናይ ኣኼራ ክርእየሉ እዩ፣ ጥቕሚ ናይ ኣዱንያ እውን ክረኽበሉ እዩ። ኣብ ዱንያ ዝዕረየሉን ሰናይ ዝኾነሉን ክኸውን እዩ። ኣብ ኣኼራ እውን ናብ ጀና ዘመሓላልፎ ከም ምዃኑ ስለ ዝፈለጠ፣ ስለዚ እዚ ግርማታት እስልምና ጥራይ ክትገልጽ ከለኻ ብዘየገድስ እቲ ካልእ ሃይማኖታት እንታይ ድኽመት ኣለዎ፣ እቲ ካልእ ሃይማኖታት እንታይ ጉድለት ኣለዎ ከይጠቐስካ ከለኻ፣ ወላ እውን እቶም ኣንጻር እስልምና ዝዛረቡን ኣንጻር ነዚ እስልምና እዚ ከጸልሙ እውን ዝፍትኑ ሰባት ንዕኦም ክምልሰሎም፣ ንዕኦም ክብድሆም፣ ንዕኦም ከምዚ ክገብሮም እናበልካ ከይሓሰብካ ከለኻ ጥራይ እቲ ናይ እስልምና ግርማን መልክዕን ብልጸትን ከተቕርበሉ ከለኻ፣ እዚ ንገዛእ ርእሱ ንኹሉ ክሽፍነልካ እዩ ማለት እዩ። ንኹሉ እውን ኣብሊጹ ወይ ከዓ ኣብሪሁ ክገልጸልካ ስለ ዝኾነ፣ እቲ እስልምና ንገዛእ ርእሱ ነጭ ጻዕዳ ኮይኑ ክበርሃሉ እዩ ማለት እዩ። እሞ ኸዓ እቲ ነዚ ዘረባ ዝሰምዕ ሰብ ክቕበሎን ደስ ክብሎን እዩ፣ ቀልጢፉ እውን ናብዚ እስልምና ክኣቱ እዩ። ስለዚ እቶም ዑለማ፣ መብዝሕቶም ዑለማ ከም በዓል ሸይኽ ኢብን ባዝ ይኹን ካልኦት ነዚ ጉዳይ እዚ ክጠቕሱ ከለዉ ይብሉ፣ እቶም ምሁራን ናይ እስልምና፣ እቶም ዱዓት ዳዕዋ ዝገብሩ ማለት እዩ፣ ኣብ ናይ ዳዕዋ ዝሳተፉ፣ ኣብ ናይ ስብከት ንእስልምና ዝሰብኩ ሰባት፣ እዚ ጉዳይ እዚ ክግደስሉ ኣለዎም ይብል ማለት እዩ። ነቲ ሰብ እስልምና ክገልጽሉ እንከለዉ፣ እስልምና ክትንትኑ ከለዉ፣ እዚ ነጥብታት እዚ ካብ ሓንጎሎም ክርሕቕ የብሉን። እንታይ ደኣ ተገዲሶም ነዚ ነጥብታት እዚ ክገልጽዎ ኣለዎም፣ እዚ ነጥብታት እዚ ከብርህዎ ኣለዎም። እንተዘይኮይኑ፣ እዚ ከምዚ ዓይነት እንተ ደኣ ዘየብርሁ ኮይኖም፣ ከምዚ ገይሮም ዘይገልጹ እንተ ደኣ ኮይኖም፣ እቲ ሰብ ክቕበሎም ኣይክእልን እዩ። ላኪን ከምዚ ገይሩ እንተ ደኣ ናይ እቲ እስልምና ብልጸታት፣ ናይ እስልምና ግርማን መልክዕን እናገለጸ ዳዕዋ ዝገብር ሰብ እንተ ደኣ ኮይኑ፣ እቲ ሰብ ሓንጎፋ ኢሉ፣ እቲ ናይ እስልምና ኩሉ እናበረሃሉ ክቕበሎ ማለት እዩ። ስለምንታይ እዩ እቲ እስልምና፣ እቲ ሰብ ሓደ ሃይማኖት ናብ ሓደ ሃይማኖት ቀጥ ኢሉ ዝኸይድ? እስልምና ክትኣምነሉ ከለኻ ኩሉ ግዜ ዓጊብካ ኢኻ ትኣትዎ ማለት እዩ። ምናልባሽ ገለገለ ሰባት፣ መብዝሕትኡ እውን ክኸውን ይኽእል እዩ፣ እቲ ሒዝዎ ዘሎ ሃይማኖት ናይ ኣቦኡ ስለ ዝኾነ፣ ናይ ኣቦሓጎታቱ፣ ናይ ቀቢላ ናቱ፣ ናይቶም ቀዳሞት ምስ ዝጸንሖ፣ "ኢና ወጀድና ኣባኣና ዓላ ኡመትን ወኢና ዓላ ኣታሪሂም ለሙህተዱን" እናበለ፣ ንሕና እቲ ኣቦታትናን ኣቦሓጎታትናን ዝረኸብናሉ ሃይማኖት ስለ ዝኾነ፣ ብዘየገድስ ንሕና ንዑ ኢና ንኽተል እዩ ኢሉ ሓንጎሉ ኣጸግዕ ኣቢሉ ጥራይ ናብቲ ሃይማኖት ናይ ኣቦታቱ ዝኣቱ ሰብ እውን ኣሎ እዩ። ግን እስልምና ከምዚ ዓይነት ኣይኮነን። እንታይ ደኣ መሚኻ ኢኻ ትሪኦ፣ እንታይ እንታይ ብልጸት ኣሎ፣ እንታይ እንታይ ጸጋ ትረኽበሉ፣ እንታይ እንታይ መልክዕን ግርማን ትረኽበሉ፣ እዚታት እናረኣኻ ዓጊብካ ኢኻ ትቕበል ማለት እዩ። ኣብ ዕልምን ኣብ ፍልጠትን ዝተመርኮሰ ስለ ዝኾነ እቲ እስልምና ዲንካ እውን ሃይማኖትካ ኩሉ ግዜ ከምዚ ክኸውን ኣለዎ ደኣ እምበር ሱቕ ኢልካ ጥራይ ጸኒሑኒ ኢልካ ክትከይድ የብልካን። ምኽንያቱ እዚ ጉዳይ እዚ ንዓኻ ዘርኢ ጉዳይ እዩ። እዛ ሩሕካ፣ እዛ ነብስኻ እዚኣ፣ እዚ ጉዳይ እዚ ንዓኣ ዘርኢ እዩ። እንተ ደኣ ጠፊእካ፣ እዛ ነብስኻ ኢኻ ተጥፍእ ዘለኻ። እንተ ደኣ ረቢሕካ ኸኣ፣ ነብስኻ ኢኻ ተረብሕ ዘለኻ። ወይ እዛ ኣብ ኣዱንያ ክትነብር ከለኻ ብሰላም፣ ብኣማን፣ ብሰናይ ክትነብር ኢኻ፣ ወይ ከኣ ሕማቕ ቅርሱስ ዝኾነ ናብራ ነብስኻን ሕልናኻን ዘይዕርፈሉን ዘይሕጎሰሉን፣ እዛ ዱንያ እዚኣ ከይተረያሕካላ ከለኻ ክትመውት ኢኻ ማለት እዩ። ሞትካ እውን ናይ መጨረሻ ኣይኮነን። ኣብኡ ዝጽበየካ ወይ መቕጻዕቲ ወይ ከኣ ፍስሃን ደስታን ኣሎ። እሞ ኸኣ ድሕሪ ሞት ዝጽበየካ ዘሎ ናይ ኣኼራ ጉዳይ እውን ክትርስዕ የብልካን። እዚ ሃይማኖት እዚ ሒዘዮ ዝኸይድ ዘለኹ፣ እዚ ሃይማኖት እዚ ኣሚነሉ ዘለኹ ናበይ እዩ ዘብጽሓኒ? ናብ ዓወት ድዩ ዘብጽሓኒ ዘሎ ወይስ ናብ ጥፍኣት? ናብ ፍስሃ ናይ መዓልቲ ቅያማ፣ ናይ መዓልቲ ምጽኣት ኣብኡ ከእትወኒ ድዩስ ወይስ ናብቲ ገሃነም እዩ ከእትወኒ ኢልካ ክትጥንቀቕ ኣለካ ማለት እዩ። ስለዚ እዚ ነገራት እዚ ስለ ዝኾነ መሪጽካ ኣበይ ረጊጽካ ከም ዘለኻ መርገጽካ ክትፈልጥ ኣለካ ማለት እዩ። እዚ ስለ ዘይፈለጥካ ግን እንታይ ትኸውን ኣለኻ? ትጠፍእ ኣለኻ ማለት እዩ። ስለዚ ወዲ ሰብ ዳዕዋ ክገብር እንከሎ ነዚ ነገራት እዚ ብዝያዳ እቶም ናይ ዳዕዋ ዝሳተፉ ሰባት ኢልና ማለት እዩ፣ ነዚ ጉዳይ እዚ ክጸቕጥሉ ኣለዎም። ተገዲሶም እውን ነፍሶም ፈሊጦም፣ ተማሂሮም፣ ተረዲኦም ንኻልእ ሰብ እውን ከብጽሑሉን ከረድእዎን ኣለዎም። እንተ ደኣ ዘየረድእዎ እንታይ ክኸውን እዩ? እቲ ሰብ ብሓቂ እቲ እስልምና እንታይ ከም ምዃኑ፣ እንታይ እንታይ ትሕዝቶ ከም ዘለዎ፣ እንታይ እንታይ ብልጸት ከም ዘለዎ፣ እንታይ እንታይ መልክዕ ከም ዘለዎ ኣይክርዳእን እዩ። ብሕልፊ ኣንጻር እስልምና ዝዛረቡ ካብ ካልኦት ሃይማኖታት እውን ኣለዉ፣ ወይ ከዓ ሃይማኖት ዘይብሎም። ነቲ እስልምና ክጠቕሱ ከለዉ እንታይ እዮም ክጠቕሱ ማለት እዩ? እስልምና ከምዝን ከምዝን ጉድለት ኣለዎ፣ እስልምና ንጓል ኣንስተይቲ ከም ዝገብር፣ እስልምና ከምዚ ገይሩ ከዓ ይእዝዝ፣ እስልምና ከምዚ እናበሉ ጥራይ ንኸጸልሙ ዝፍትኑ ኣለዉ ማለት እዩ። እሞ እቲ ሰብ ገሊኡ ጥራይ ምጽላም እዩ ዝሰምዕ ማለት እዩ። እሞ ከዓ እቲ ሓሳቡ ሕጂ ብዛዕባ እስልምና ክትሓቶ ከለኻ እቲ ኣብ ሓንጎሉ ዘሎ፣ ብሕልፊ እቶም ኣብ ካልእ ሃይማኖት ዘሎ ሰብ እንተ ደኣ ብዛዕባ እስልምና ክሓስብ ጀሚሩ፣ እቶም ብጾቱ፣ እቶም ምስኡ ዘለዉ ኣብቲ ሃይማኖቱ ዘለዉ እንታይ እዮም ዝብልዎ? ኣንታ ተጠንቀቕ፣ እዚ እስልምና እኮ ከምዝን ከምዝን ኢሎም ጥራይ ናይ ክፉእ ነገራት፣ ናይ ሕማቕ ነገራት ንጽል ኣቢሎም ነቲ እስልምና ፍልይ ኣቢሎም ሓንቲ ጉዳይ የምጽሉ ማለት እዩ። እታ ጉዳይ እቲኣ ምናልባሽ እንተ ደኣ ብሓፈሽኡ ምስቲ እስልምና ገይሮም ጠቒሶማ ተዝኾኑ፣ እዛ ነገር እዚኣ ብልጽትን ግርማ ዘለዋን ምኾነት ነይራ፣ ተካፍእ ኣይምኾነትን ነይራ። ግን እንታይ እዮም ዝጥቀሙ እሶም? ነጺልካ ንሓንቲ ነገር ወሲድካ ጥራይ ፈሊኻ እንታይ ክብሉ እዮም ማለት እዩ? እዚኣ ክፍእቲ እያ። ንኣብነት ይብሉኻ ሕጂ እስልምና ንጓል ኣንስተይቲ ፍርቂ ወዲ ተባዕታይ እዩ ድባ ኣብ ውርሻ ኢሎም እዛረቡ ማለት እዩ። ግን ምስቲ ካልእ ኣየጣምርዎን እዮም። እቲ እስልምና ከምኡ ኢሉ ነዛ ጓል ኣንስተይቲ ክባ ከሎ፣ ጠይብ፣ እዝስ ንዓኣ ሂብዋ፣ እንታይ ከ ሓላፍነት ኣሎ ኣሰኪምዋ ኣሎ? ወዲ ተባዕታይ ተሰከሞ ሓላፍነት ከ እንታይ ኣሎ ኢሎም ምስ ኩሉ ከርእዩ ኣለዉ ማለት እዮም። እሞ እቲ ዝወሃብን እቲ ሓላፍነትን ክልቲኡ ተመዛዘነ ክኸውን እንከሎ፣ እዚ ንገዛእ ርእሱ ፍትሒ እዩ ደኣ እምበር ዓመፅ ኣይኮነን። ንስኻኹም ክትገልፁ ከለኹም ከም ዓመፅ ገይሮም ይገልፅዎ ኣለዉ፣ ከም ዓመፅ ገይሮም የርእይዎ ኣለዉ። እዚ ዓመፅ ግን ዓመፅ ኣይኮነን። ምኽንያቱ ዓመፅ ክትብል እንከለኻ ንስኻ ብኩሉ ሸነኻቱ ኢኻ ክትርኢ ዘለካ ማለት እዩ። እንታይ እንታይ ይወሃብ፣ እንታይ እንታይ ከዓ ሓላፍነት ይስከም። ስለዚ ከምቲ ኣብ ዝባኑ ዘሎ ሓላፍነት ከምኡ ክወሃብ ኣለዎ፣ ከምኡ እውን ክወስድ ኣለዎ። ስለዚ ከምዚ ጌርካ እንተ ደኣ ርኢኻዮ እቲ ጉዳያት ናይ እስልምና ኣብ ቅንዕናን ኣብ ፍትሕን እተመርኮሰ ከም ምዃኑ ክርድኣካ ይኽእል ማለት እዩ። እሞ እቲ ክንጠቕሶ ሓሲብና ዘለና ሕጂ እንሻ ኣላህ ተዓላ ኣብ ዝመጽእ ዘሎ ደርስታት ወይ ከዓ ኣብ ዝመጽእ ዘሎ ክፍልታት ክኸውን እዩ። እሱ ከዓ እቲ መሓስን ኢልናዮ ዘለና፣ እቲ መልክዓት፣ እቲ ጽባቐ ኢልናዮ ዘለና፣ ከም እዚ ዲን እዚ፣ እዚ ሃይማኖት እዚ ካብ ኣላህ ስብሓን ወተዓላ ናይ ጎይታ ከም ምዃኑ፣ ናይ ጎይታ ከም ምዃኑ ጠቒስና ኣለና ማለት እዩ። ክንጠቅስ ኢና። ከምኡ እውን ጠቕላሊ ከም ምዃኑ፣ እዚ ሃይማኖት እዚ ናይ ፍትሒ ምዃኑ፣ እዚ ሃይማኖት እዚ ናይ ናጽነት ከም ምዃኑ፣ እዚ ሃይማኖት እዚ ናይ ምሉእነት ከም ዘለዎ ማለት ሲ፣ ካብቲ ናቱ መሓስን ወይ ከዓ ካብቲ ናቱ ግርማ ምሉእ ዘይጉዱል ዝኾነ ሃይማኖት ከም ምዃኑ፣ ንኹሉ ዘጠቓልል ሃይማኖት ከም ምዃኑ፣ ሓንቲ ነገር ዘይገድፍ፣ እዝን እዝን ጎዲልዎ ዘይበሃል፣ ከምኡ እውን ምስቲ ዘለናዮ ናብራ፣ ናይ ዓለማዊ ናብራ እውን ዝቃዶ ከም ምዃኑ፣ ምስኡ ዘይገራጮ ከም ምዃኑ፣ ከምኡ እውን እቲ ንዕኡ ፈልዩ ዘርኢ እዚ ሃይማኖት እዚ ናይ ጎይታ ናይ ኣላህ ስብሓነ ወተዓላ ምዃኑ፣ እዚ ንገዛእ ርእሱ ግርማ እዩ ዝህቦ ማለት እዩ። ኣብቲ ሸርዕታት ናቱኸ እንታይ ዓይነት ግርማ ኣለዎ? ኣብ ጾም ይኹን፣ ኣብ ሰላት ይኹን፣ ኣብ ሓጅ ይኹን፣ ኣብ ዝተፈላለየ እቲ እስትቕፋር ንገዛእ ርእሱ እንታይ ዓይነት ግርማ ኣለዎ? ኣብቲ ፍርድታት ናቱ፣ ሕግታት ከውጽእ እንከሎ ናይ ብይንነት፣ እዚ እንታይ ዓይነት ግርማ ኣለዎ? ኣብዚ ነገራት እዚ ኩሉ ክንኣቱ ኢና ማለት እዩ። በብሓደ በብሓደ እናጠቐስናዮ ክንከይድ ኢና። እቲ ግርማ ከምቲ ዝበልኮ ናይዚ እስልምና እዚ ዝጭረስን ዝፍጸምን ኣይኮነን። ወዲ ሰብ እውን ንኹሉ ከማልእ ኣይክእልን እዩ። ምኽንያቱ እቲ እስልምና ንገዛእ ርእሱ ካብቲ ኣላህ ስብሓነ ወተዓላ ዝወረደ ብእኡ ተኣዘዘ ስለ ዝኾነ፣ እስኻ ሕጂ ፈቒድካ እዘን እየን ጥራይ ዘለዋ ግርማታት ኢልካ ክትዓጽወን ኣይትኽእልን ኢኻ። ሊኣኑ ምስ መን ኢኻ ትጠምር ዘለኻ ማለት እዩ? ምስ ኣላህ ስብሓነ ወተዓላ፣ ምስቲ ክታብ ኣላህ ስብሓነ ወተዓላ፣ ምስቲ ቃል ኣላህ ስብሓነ ወተዓላ። እሞ እዚ ግርማ እዚ ካብ ምንታይ ኢኻ ተውጽኦ ዘለኻ? ካብቲ ናይ ኣላህ ስብሓነ ወተዓላ ክታብ ስለ ዝኾነ፣ እዚ ክታብ እዚ ድማ ውዒሉ ሓዲሩ ኩሉ ግዜ እናሓደሰ እዩ ዝኸይድ፣ ኩሉ ግዜ እናወሰኸ እዩ ዝኸይድ። ኩሉ ግዜ ሓድሽ ኣስተምህሮ እና ከምኡ ሓድሽ ኣፍልጦ እናሃበካ ስለ ዝኸይድ፣ ቃል ኣላህ ስብሓነ ወተዓላ ዘይውዳእ ስለ ዝኾነ፣ እቲ ግርማታት ናቱ፣ እቲ ጸጋ ናቱ፣ እቲ ብልጸት ናቱ፣ ስለዚ እቲ ዝከኣለና ኢና ክንወስድ ደኣ እምበር፣ ኩሉ እቲ ግርማታት ናይ እስልምና ፈሊጥናዮ ማለት ኣይኮነን፣ ወዲእናዮ ማለት ኣይኮነን፣ በጺሕናዮ ማለት ኣይኮነን። ሊኣን ኣላህ ስብሓነ ወተዓላ እቲ ናቱ ቃላት፣ ኣብ ቁርኣን ዘሎ ይኹን እቲ ትእዛዛት ናቱ ዘይውዳእ ስለ ዝኾነ፣ እቲ ማዕና ናቱ፣ እቲ ትርጉም ናቱ እዚ ዘይበሃል ስለ ዝኾነ፣ ብቐሊሉ ክውዳእ ኣይክእልን እዩ። ስለዚ ክቡራት ኣሕዋት፣ ዝኸበርክን ኣሓት፣ እነሀ እንሻላ ተዓላ እዚኣ ናይ ሎም መዓልቲ ከም መእተዊት ማለት እዩ፣ ናብቲ ጉዳያትና በብሓደ ክንጠቕሶ ሓሲብና ዘለና ጉዳያት ኣብኡ ክንኣቱ ኢና እሞ፣ ስለዚ እምበኣርከስ ክሳዕ ዝመጽእ ዘሎ ሰሙን ንራኸብ፣ ወይ ከዓ ክሳዕ ዝመጽእ ዘሎ ክፋል ናህና ናይዛ መሓስን ኣልእስላም፣ ግርማታት እስልምና እትብል መደብ ክሳዕ ንራኸብ ብደሓን ኩኑ እናበልኩ ይሰናበተኩም። ወሰላሙ ዓለይኩም ወረሕመቱላሂ ወበረካቱ። ወላህ ስብሓነ ወተዓላ እዛ ኡማ እዚኣ፣ ኡመቱ ሙሓመድ፣ ክገልጻ ከሎ ብምንታይ ገይሩ ገሊጽዋ? ምንቅስቓሳትካ የንጸባርቕ። እዚ ግርማ እዚ ኣባኻ የንጸባርቕ ማለት እዩ። ጽቡቕ ጌርካ ምስኦም ጽቡቕ ርክብ ንኽህልወካ ተኣዚዝካ ኢኻ። ያ ባስኻ ትብድል ኣለኻ፣ ትጋገ ኣለኻ ትብሎ እንተ ደኣ ዘየለኻ ኮይንካ እንታይ ክኸውን ማለት እዩ? إن الصدقة على المسكين صدقة፣ ንመስኪን እታ ሰደቃ ትባ ሓንቲ ሰደቃ እያ።